እስመ አብ አቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ፍቁራት ኣሕዋተይን ሓተይን ብሩኽ ዕለተ ሰንበት ሰንበት ዕረፍቲ ሰንበት ሕዳሴ ሰንበት ቅዳሴ ይግበረልና። ቀዳማይ ንባብ ካብ ግብሪ ሃዋርያት ካብ ምዕራፍ 3 ካብ ፍቕዲ 13 ጴጥሮስ ኣብ ቤተ መቕደስ ከም ዝተዛረበ ኣምላኽ ኣቦታትና ኣምላኽ ኣብርሃምን ይስሓቅን ያዕቆብን ንወዱ ኢየሱስ ኣኽበሮ። ንስኻትኩም ግና ነቲ ጲላጦስ ይፈታሕ ኢሉ ዝፈረደሉ ኣሕሊፍኩም ሃብኩምዎ። ኣብ ቅድሚ ጲላጦስ ከዓ ክሓድኩምዎ እወ ንስኻትኩም ነቲ ቅዱስን ጻድቕን ክሒድኩምሲ ነቲ ሰብ ዝቐተለ ሰብኣይ ክፍትሓልኩም ለመንኩም። ነቲ ወሃቢ ህይወት ቀተልኩምዎ፣ ንዕኡን ኣምላኽ ካብ ሙታት ኣተንስኦ። ንሕና ከዓ ነዚ መሰኻኽሩ ኢና። ስሙ ማለት ብስሙ ምእማን ነዚ ትርእይዎን እትፈልጥዎን ሰብኣይ ኣጽንዖ። እታ ብኢየሱስ ምእማን ድማ ነዚ ኣብ ቅድሚ ኩላትኩም ምሉእ ጥዕና ሃበቶ። ሕጂ ድማ ኣሕዋተ ከምቶም መራሕትኹም ነዚ ብዘይ ፍላጥ ከም ዝገበርኩምዎ እፈልጥ ኣለኹ። ኣምላኽ ግና እቲ መሲሕ መከራ ክቕበል ከም ዘለዎ ኣቐዲሙ ብኣፍ ኩሎም ነቢያት ከም ዝተዛረቦ ከምኡ ፈጸሞ። እምበኣር ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘበን ምሕዳስ ምእንቲ ክመጻልኩም ነዚ ቅድም ንኣኻትኩም ዝተሓርየ መሲሕ ንሱ ኸዓ የሱስ ምእንቲ ክሰደልኩምሲ ተነስሑን ተመለሱን። ካብ መዝሙር 4 ጸሎት ምሸት። ኦ ጻድቕ ዝኾንካ ፍትሒ ኣውፃለይ፣ ኣምላኸይ ናባኻ ክምህለል ከለኹ መልሰለይ። ብጸበባይ ኣርሒብካለይ ኢኻ ሕጂ ኸዓ ደንግጸለይ እሞ ጸሎተይ ስማዕ። ኣቱም ደቂ ሰብ ንኽብረይ ክሳዕ መእሲኢኹም እተሕስርዎ፣ ክሳዕ መእስከ ኢኹም ንኸንቱነት እትፈትውን ንሓሶት እትስዕቡን። እግዚኣብሔር ግና ንጻድቑ ከም ዝሓረዮ ፍለጡ፣ ናብኡ እንተ ጠራዕኩ ከም ዝሰምዓኒ እውን ፍለጡ። ሽሑ እኳ እንተ ተቆጣዕኩም ኣይትበኣሱ፣ ኣብ መደቀሲኹም ኮንኩም ድማ ብህዳት ብዛዕባ እዚ ኣዕሚቕኩም ሕሰቡ። መስዋእቲ ጽድቂ ሰውኡ፣ ኣብ እግዚኣብሔር ድማ ተወከሉ። ብዙሓት ንሰናይ መን እዩ ዘርእየና፣ ኦ እግዚኣብሔር ብርሃን ገጽካ ኣብርሃልና ይብሉ ኣለዉ። እቲ ንስኻ ኣብ ልበይ ዝሕደርካዮ ሓጐስ ግና ካብቲ እቶም እኽሎምን ወይኖምን ምስ በዝሐ ዝሕጐስዎ ኣዝዩ ዓዘዘ። ኦ እግዚኣብሔር ንስኻ በይንኻ ኢኻ ብድሓኒ ተሕድረኒ እሞ እግምሰስን ብሰላም እድቅስን ኣለኹ። ካልኣይ ንባብ ካብ ቀዳመይቲ መልእኽቲ ዮሃንስ ካብ ምዕራፍ 2 ካብ ፍቕዲ 1 ክርስቶስ ረዳኢና ከም ዝኾነ። ኣቱም ደቀ እዚ ዝጽሕፈልኩም ዘለኹ ሓጢኣት ምእንቲ ከይትገብሩ ኢለ እየ። ሓደ እኳ ሓጢኣት ዝገበረ እንተሎ ግና ኣብ ቅድሚ እግዚኣብሔር ኣቦ ዝጣበቐልና ኣሎና፣ ንሱ እቲ ጻድቕ ኢየሱስ ክርስቶስ እዩ። ንሱ ምእንቲ ሓጢኣትና በጃ ኾነ፣ ምእንቲ ሓጢኣት ኩሉ ዓለም ከዓ እምበር ምእንቲ ሓጢኣትና ጥራይ ኣይኮነን። ትእዛዛት ኣምላኽ እንተሓሎና ንዕኡ ከም እንፈልጦ በዚ ኢና እነረጋግጽ። ኣነ እፈልጦ እየ ዝብል ንትእዛዛቱ ግና ዘይሕሉ ንሱ ሓሳዊ እዩ፣ እቲ ሓቁ እውን ኣብኡ የላን። እቲ ንቓሉ ዝሕሉ ግና እታ ኣምላኽ ዘላቶ ፍቕሪ ምልኣት ትረክብ። ኣብ ኣምላኽ ከም ዘሎና በዚ ኢና እንፍለጥ። እቲ ኣብ ኣምላኽ ዝነብር ኣለኹ ዝብል ከምቲ ኢየሱስ ዝነበሮ ክነብር ይግብኦ። ናይ ሎም ወንጌል ካብ ወንጌል ሉቃስ ካብ ምዕራፍ 24 ካብ ፍቕዲ 35 እቶም ክልተ ድማ እቲ ኣብ መገዲ ዝኾነን እንጌራ ምስ ቆረሰ ኸዓ ኸመይ ኢሎም ከም ዝለለይዎን ነገርዎም። እዚ ክዘራረቡ ከለዉ ኸዓ የሱስ ባዕሉ ኣብ ማእከሎም ደው ኢሉ ሰላም ንዓኻትኩም ይኹን በሎም። ንሳቶም ድማ መንፈስ ዝረኣዩ መሲልዎም ሰንበዱ። የሱስ ከዓ ኸምዚ በሎም፣ እንታይ ኮንኩም ኢኹም እትስንብዱ? ከምዚ ዝበለ ሓሳብ ከ ስለምንታይ ኣብ ልብኹም ዝለዓል? ኣነ ባዕለይ ምዃነይ ኣእዳወይን ኣእጋረይን ረኣዩ። ከምዚ ኣባይ እትርእይዎ ዘለኹም መንፈሲ ስጋን ዓጽምን የብሉን እሞ ኣረምሲስኩም ረኣዩኒ በሎም። እዚ ኢሉ ኣእዳውን ኣእጋሩን ኣርኣዮም። ንሳቶም ከዓ ካብ ሓጐስ ዝተላዕለ ግና ምእማን ስኢኖም ክግረሙ ከለዉ ንሱ ገለ ዝብላዕ ዶ ኣብዚ ኣለኩም በሎም። ንሳቶም ከዓ ምቃል ጥቡስ ዓሳን ጎጎ መዓርን ሃብዎ፣ ተቐቢሉ ከዓ ኣብ ቅድሞኦም በልዐ። ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ ዝተጻሕፈ ኩሉ ክፍጸም ግዲ እዩ ኢለ
ነጊረኩም ዝነበርኩ ቓለይ እዩ በሎም። ሽዑነተን ጽሑፋት ከስተውዕሉ ኣእምሮኦምን ከፈተሎም። ከምዚ ኸኣ በሎም፣ ክርስቶስ ሓሳረ መከራ ኽቕበል ብሳልሰይቲ መዓልቲ እውን ካብ ሙታን ክትንስእ እዩ። ብስሙ ኸኣ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኵሎም ኣሕዛብ ክስበኽ ጽሑፍ እዩ። ናይዚ ነገራት እዚ መሰኻኽር ንስኻትኩም ኢኹም። እዚ ወንጌል ጐይታና እዩ። ብሓቂ ፍቁራት ኣሕዋተይን ሓተይን፣ ኣብዚ ናይ ሎም ወንጌል እቲ ዛንታ ካበይ ይጅምር? ካብቶም ክልተ ይጅምር። እዚኦም ቶም ሰብ ኤማሁስ እንብሎም ቀሌዮጳን መርዓቱን እዮም። ተመሊሶም ናብቶም 12 ሃዋርያት ናብ ኢየሩሳሌም ካብ ዓዶም ብሓጐስን ባህታን ተመሊኦም ሃዋርያ ናይ ተስፋ ኮይኖም ነቲ ተንስአ ክርስቶስ ስለ ዝረኸብዎ ካብ ሞት ናብ ትንሳኤ ካብ ተስፋ ቁርፀት ናብ ተስፋ ስለ ዝተንስኡ ነቲ ተስፋኦም ሒዞሞ ነቶም 11 ክረኽብዎም ናብ ኢየሩሳሌም ብምሸቱ ብለይቱ ከም ተመልሱ ንዝክር። እንሆ ከዓ ምስ ረኸብዎም እቲ ዝኾነ ነገርን እንጌራ ምስ ቆረሰ ከዓ ከመይ ኢሎም ከም ዘለለይዎን ነገርዎም። ኣብ መገድን ኣብ ማኣድን፣ እቲ መገዲ እቲ ዝኸድዎ ከለዉ ዝገልፀሎም ዝነበረ እዩ። ኣብ ማኣዲ ከዓ እንጌራ ኣልዒሉ ባሪኹ ቆሪሱ ምስ ሃቦም ዓይነቲ ልቦኖም ከም ዝተኸፍተ እዚ ነቶም 11 ሃዋርያት ክነግርዎም ከለዉ ቀሊዮጳን መርዓቱ ንሰምዕ። እዚ ክዘራረቡ ከለዉ ኢየሱስ ባዕሉ ኣብ ማእከሎም ደው ኢሉ ሰላም ንዓኻትኩም ክብሎም ንሰምዕ። ፍቁራት ኣሕዋትን ሓትን፣ ብሓቂ እቲ ዓብዪ ህያብ ናይ ሰላም እዩ እቲ ትንሳኤ። ቀዳማይ ምልክት ናይ ከም ዝተንሳእና ሰላም ንረክብ። ፍቁራት ኣሕዋትን ሓትን፣ እቲ ዘንበብናዮ መዝሙሩን 4 ተዳሪኹ ሞ ብሰላም እድቅስ ይብል። ስለ ሰላም እንተዳ ኣሎካ ፍቁር ሓወይን ሓፍተይን ኣማን ብኣማን ተስተመክሮ ትንሳኤ ተስተማቕሮ ኣሎካ ኣስተማቕሮ ኣለኹ ማለት እዩ። ሶ ንሪኦ ኣሎና ሰላም ንዓኻትኩም ይኹን በሎም። ንሳቶም ግና ሰንበዱ፣ መንፈስ መሲልዎም ሰንበዱ። ምክንያቱ ንሕና ትንሳኤ ሙታን ንኣምን ክንብል ከሎና ናይ መንፈስ ጥራይ ዘይኮነ ናይ ሰብነትና እውን ትንሳኤ ንኣምን ኢና ንብል ንኣምን። ፍቁራት ኣሕዋተይን ሓተይን፣ ምእንቲ እዚ መንፈስ መሲልዎም ፈርሑ ይብል። እዚ መንፈስ ኣይኮነ ናይ ትሰንብዱ ክብሎም እንከሎ ኮታ ብሓጎስ ዳሕራይ ከዓ ክምልኡ እንከሎ ንርኢ፣ ምሳታቶም ውን ክበልዕ እንከሎ ንርኢ። ከመይ መንፈስ ኣይበልዕን እዩ ስጋን ደምን ዘለዎ እዩ ዝበልዕ። ፍቁራት ኣሕዋተይን ሓተይን፣ እዚ ምስ በለ ይነግሮም፣ እዚ ድሮ እቲ ኣቐዲመ ነጊረኩም ዝነበርኩ ከም ሙሴን ፅሑፋትን ካብ ነቢያትን ካብ መዝሙራትን ካብዚ ኩሉ ተፃሒፉ ዘሎ ብምሉ ክፍፀም ምዃኑ ብዛዕባ እዩ ተፃሒፉ ዘሎ ክፍፀም ምዃኑ ግዲ ኢለ ግዲ እዩ ኢለ ነጊረኩም ዝነበርኩ ቓለይ እዩ ክብሎም እንከሎ ንዝክር። ልክዕ እዚ ከዓ ከምቲ ንቀሌዮጳ ንመርዓቱ ናብ መገዲ ዝበሎም እዩ። እንቱም ዓያሹ ይብሎም ንዓታቶም ዝክሮ እንተዳኹንኩም ልቦም ምእማን ዝደንጎየ ዓያሹ ክርስቶስ ነዚ ሓሳረ መከራ ዝቕበል እሞ ናብ ክብሩ ክኣቱ ናይ ግድዶ ኣይኮነን ከም ዝበሎም ነዚኣቶም እውን ክነግሮም እንከሎ ንርኢ። ኮታ እቲ ፅሑፋት ብምሉኡ ኣብኡ ኣብ ክርስቶስ ፍፃሜ ክረክብ እንከሎ ክረክብ ከም ዝነበሮ ከም ዝነገሮም እሞ ከዓ ከም ዝኾነ ንርኢ ኣሎና። ፍቁራት ኣሕዋተይን ሓተይን፣ ካብኡ ቀፂሉ ዓይኒ ልቦናኦም ከፈተሎም ይብል። እዚ እቲ ዝዓበየ ፀጋ ካልኣይ ፀጋ ናይቲ ህያብ ናይዚ ትንሳኤ ነተን ፅሑፋት ከዝተውዕሉ ኣእምሮኦም ከፈተሎም። ፍቁራት ኣሕዋተይን ሓተይን፣ እቲ ብመንፈስ ብኣዝተንፍሶ መንፈስ ቅዱስ ዝተፃሕፈ ቃል ኣምላኽ ንክንርድኦ መንፈስ ቅዱስ የድልየና፣ ዓይኒ ልቦናና ክኽፈት የድልየና። ስለዚ ወትሩ ቅዱስ መፅሓፍ ከነንብብ እንከሎና ከምዚ ሕጂ ነብበልኩም ዘለና ጸሎታዊ ንባብ ይኹን መፅናዕታዊ ንባብ ይኹን ንዓ መንፈስ ቅዱስ ዓይኒ ልቦናይ ኣብርሃለይ ወድኻ ይሰማዕ ኣሎ ጓልካ ትሰማዕ ኣላ ኢልና ክንጅምር። ፍቁራት ኣሕዋተይን ሓተይን፣ ምክንያቱ እቲ ቃል ኣምላኽ ክንርድኦ ብኣስተንፍሶ መንፈስ ቅዱስ ተፃሓፈ ስለ ዝኾነ ብኣስተንፍሶ መንፈስ ቅዱስ ኢና ክንርድኦ እንኽእል። ስለዚ ዓይነ ኣእምሮኦም ከፈተሎም ከምዚ ከኣበሎም ክርስቶስ ሓሳረ መከራ ቅበል ግድን ከም ዝኾነ እሞ ብሳልሰይቲ መዓልቱን ካብ ሙታን ክትንስ እዩ። ብስሙ ከዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ንኩሎም ህዛብ ክስበኽ ፅሑፍ እዩ። ነዚ ከዓ ሃየን በኣርከ ፅሑፍ እዚ ክትግበር እዩ ዝብሎም ዘሎ። ነዚ ኣተግበርቲ ንስኻትኩም ኢኻትኩም እዩ ዝብሎም ዘሎ። ናይዚ ነገራት እዚ መሰኻኸር ንስኻትኩም ኢኹም። ብምንታይ እዮም ክምስክርዎ? ብሂወቶምን ብሞቶምን። ፍቁራት ኣሕዋተይን ሓተይን፣ ንሪኦም ኣለና ኣብቲ ግብሪ ሃዋርያት ከም ዘንብብናዮ ጴጥሮስ ይነግሮም ኣማን ብኣማን እዚ ፀገም ካብ ዘይምፍላጥ ኢኹም ዝገበርኩምዎ ነቲ ምንጪ ናይ ሂወት ዝኾነ ኢየሱስ ነቲ ዋሃቢ ሂወት ቀቲልኩም ንዕኡ ከዓ ኣምላኽ ካብ ሞት ኣተንስኦ ይብል። ዋሃቢ ሂወት ክርስቶስ በዕሉ እዩ። ስለዚ ነቲ ውሃቢ ሂወት ቀተልኩምዎ
نعو أملاك موتانا تنسو نحنا أنا هذي مسخر إنا من تجي فقرات حواتين حتين تنسى أي مستمعرنا يو مسخر نايت تنسى أي نخون تسفى مستمعرنا يو مسخر ويك أمباسادرات نايت تسفى نخون نايت سلام مستمعرنا يو نايت تنسى أي نايت سلام أمباسادرات نخون لوخات نخون مسخر نخون بهوتنا انت داد لا يخوين خا بسقاينا بمسقلنا بموتنا نمسكرو فقرات حواتين حتين كمي بخومو سلزخون سلزرعينا خمتي خلاين باب زنببنا يو نحنا نخرسوس أبا أملاخ اللونا نبرا اللونا نبل انت دا أخوينا كمتي يسوس زنبرو كنبر اللونا كمو يبل زنببنا قدام ملاختي نفسه نبي يوهانس ملاختي يوهانس تاو أملاخ زنبر اللوخو زبل كمتي يسوس زنبرو كنبر يقبا سلزن خرسوس أب مسقلو أب هيوتو أب موتون أبتن سأيون إنا نساتفو مسو نبر أبو مساو باو إن نبر فقرات حواتين حتين سلازي إزم انتخوخون لنا سألتنا سعرنا أين قوارز سبحاتنا أب نولدن منفس قدسين يخون انتخم زنبري حجين نواترون نزل عالم آمين